ክጸግብ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ ልበይ ኣገሪሀ ምርካብካ ተሃንጥየ ክደልየካ ኣንጊሀ። ኣብ ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ። ኣብ ውሽጠይ ከለኻ ደለኹ ካብ ደገ ጽመይ ዘርውየሉ ፍቕርኻ ብሂገ ኤሎሂ እናበልኩ። ጸሎት ብዘይካ ስም ክርስቶስ ንጉሰይን ኣምላኸይን ምስጋና ኣቕርብ ኣለኹ። ሰናይ ነገር ንዝገበረልና መሓሪ ኣምላኽ፣ ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራሕሪሑልናን ደጊፍናን ክሳብ እዛ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣለና። ሕጂ እውን ኩሉ ንዕኡ በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ጎይታና እግዚኣብሔር ኩሉ እትመልኽ ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝተሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዘራህራህካልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀር ሰብ፣ ካብቲ ሰናያትካ ንሓትት ንልምን ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ኩሉ ግብሪ ሰይጣንን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያት ዘድሊ ነገር ንዓ ዓድለና፣ ብምኽንያት ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ክብርን ውዳሴን ግርማን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን፣ እንተፈረድካ እውን ክትመልኽ። እንሆ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋደድካዮን ንስዉር ጥበብካን ስለ ዝገለጽካለይ ንሓቂ ፈቶኻ። ብስምዕዛ ትነጽገኒ እሞ እነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ። ብዝበርሓኒ መንፈስ እውን ደግፈኒ። ሽዑ መገድኻ ንገበነኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጐስ እያ። ወጐይታየ፣ ኣፈይ ምስጋናኻ ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ንመስዋእቲ ምሕራር ኣይትብህጎን። እትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሄር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቖን እዩ። ኦ ጐይታ፣ ንጽዮን ብሓጐስካ ሰናይ ግበረላ። መካበብያታት ኢየሩሳሌም ይነደቓ። ሽዑ መስዋእቲ ጽድቂ ብዝሓርር መስዋእትን ቁርባንን ባህ ክብለካ እዩ። ኣብ መሰዊእኻ እውን ኣርሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ኣብ ግዜ ድቃስ ዝጽለ ጸሎት። ንክርስቶስ ንጉሰይን ኣምላኸይን ምስጋና ኣቕርብ ኣለኹ። ሓጢኣተይ ንኽሓድገለይ ከኣ እልምኖ ኣለኹ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእዊ ኣለኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጺርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነብሰይ ትጽበ ኣላ። ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነብሰይ ንእግዚኣብሔር ትጽበዮ ኣላ። ምሕረት እግዚኣብሔር ኣብ እግዚኣብሔር ብዙሕ እዩ፣ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነብሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነብሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ፣ ንኾበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያኦር ረኸብናያ። ናብ ማህደሩ ንእቶ፣ ኣብ መርገጺ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ክቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጀራ ከጽግቦም እየ፣ ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መበል 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ኣብቲ ዘፈር ልብሱ ዝወርድ እዩ። እግዚኣብሔር ከኣ፣ እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ፣ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርናያ በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመየ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኵሉ ሓጐሰይ እንተ ዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ፣ ክሳብ መሰረታ ኣፍርስዋ ዝብሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ኦ እግዚኣብሄር፣ ብምሉእ ልበይ ኣመስግነካ ኣለኹ፣ ኣብ ቅድሚ መላእኽቲ ኸኣ መዝሙር ምስጋና እዝምረልካ ኣለኹ። ቃልካን ስምካን ዓብዪ ከም ዝኾነ ኣርኢኻ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ምሕረትካን ሓቅኻን ኢለ ከመስግኖ እየ። ምስ ጸዋዕኩኻ መለስካለይ፣ ብሓይልኻ ኣበርታዕካኒ። ኦ እግዚኣብሄር፣ ኩሎም ነገስታት ምድሪ ነቲ ዝሃብካዮ ተስፋ ሰሚዖም ከመስግኑኻ እዮም። ብዛዕባ ግብርታትካን ብዛዕባ እቲ ዓብዪ ክብርኻን ክዝምሩ እዮም። እግዚኣብሄር ልዑል እኳ እንተኾነ ንትሑት ይሓልየሉ፣ ንዕቡይ ግና ካብ ርሑቕ የለልዮ። ማእከል መከራ እኳ እንተኸድኩ ንስኻ ትሕልወኒ፣ ንኹራ ጸላእተይ ትቃወሞ፣ ብሓይልኻ እውን ተድሕነኒ። ኦ እግዚኣብሄር፣ ንተስፋታትካ ክትፍጽመለይ ኢኻ፣ ምሕረትካ እውን ንዘለኣለም እዩ። ንፍጡርካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መበል 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ፣ ክጽውዓካ እየ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ነዒንተይ ናባኻ እየን፣ ናባኻ እውከል ኣለኹ። ነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ረአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎጉተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ትወጽእ፣ ናብ መሬት ይምለስ። በታ መዓልቲ እቲኣ ቀናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ነዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቍቦም። እግዚኣብሔር ንዘኽታማትን መበለትን ይኣልዮም፣ ንመንገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ኩሉ ንዝኽእል ኣምላኽ ኣመስግንዎ። ንእግዚኣብሄር ኣመስግንዎ፣ ንኣምላኽና ብመዝሙር ምውዳስ ሰናይ እዩ፣ ንዕኡ ምምስጋን ጥዑምን ግቡእን እዩ። እግዚኣብሄር ንኢየሩሳሌም ከም ብሓድሽ ይሃንጻ ኣሎ። ነቶም ኣብ ምርኮ ዝነበሩ ህዝቢ እስራኤል ይመልሶም ኣሎ። ነቶም ልቦም ዝተሰብረ ይፍውሶም፣ ነቑሳሎም ይዝንን። ብዝሒ ከዋኽብቲ ዝመደበ ንሱ እዩ። ንኹሎም በብስሞም ይጽውዖም። ኣምላኽና ዓብይን ሓያልን እዩ፣ ጥበቡ ወሰን የብሉን። እግዚኣብሄር ንትሑታት የልዕሎም፣ ንኽፉኣት ግና ኣብ ምድሪ ይድርብዮም። ንእግዚኣብሄር መዝሙር ምስጋና ዘምሩሉ፣ ንኣምላኽና ብመሰንቆ ውዳሴ ዘምሩሉ። ንሱ ንሰማያት ብደመና የጎልብቦ፣ ንምድሪ ዝናም የዝንበላ፣ ኣብ ኣኽራን ሳዕሪ የብቁል። ንሱ ንእንስሳ መግቢ ይህቦም፣ ነቶም ናብኡ ዝምህለሉ ጨቓዊት ኮኻት ከኣ ምግቢ ይህቦም። እግዚኣብሄር ንሓያል ፈረስ ኣይብህጎን፣ ብንፉዓት ሰራዊት ኣይሕጎስን፣ በቶም ዝፈርህዎን ንምሕረቱ ተስፋ ዝገብሩን ግና ይሕጎስ። ኦ ኢየሩሳሌም፣ ንእግዚኣብሄር ኣመስግንዮ። ኦ ጽዮን፣ ንኣምላኽኪ ወድስዮ። ከመይ ንሱ መሃርሃር መዓጹኺ ዘጽንዕ፣ ንህዝብኺ ዝባርኾም እዩ። ኣብ ወሰናትኪ ሰላም ይገብር፣ ብዝበለጸ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ እቲ ዝበሎ ድማ ቀልጢፉ ይፍጸም። ንበረድ ከም ጡብ ይዝርግሖ፣ ንኣሳይታ ከም ሓሙኽሽቲ ይብትኖ። ንበረድ ከም ጸጸር ይድርብዮ፣ ኣብ ቅድሚ እቲ ንሱ ዝሰዶ ቁሪ ኸ መን ክቐውም ይኽእል? ሽዑ ይእዝዝ እሞ እቲ በረድ ይመክኽ፣ ንፋስ የንፍስ እሞ ማያት ይውሕዙ። ትእዛዙ ንህዝቡ፣ ስርዓታቱን ሕግታቱን ድማ ንእስራኤል ሃበ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ንሳቶም ንሕግታቱ ኣይፈልጥዎን እዮም። ንእግዚኣብሄር ኣመስግንዎ። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣቱም ጸሓይን ወርሕን ኣመስግንኦም፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ፣ ንዘለኣለም ኣለም ኣቖሞም። ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣህዛብን፣ መሳፍንትን ኩልኻትኩም ፈረድቲ ምድርን፣ ኣጉባዝን ጎረዙትን ዓበይትን ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል፣ እዚ እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሄር፣ ቅዱስ ሃያል፣ ቅዱስ ህያው ዘይመውት። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሄር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሄር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንዘለኣለም ኣለም ኣሜን። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነብሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ ስንብድ። ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ በደለኛ እየ እሞ ይቕረ በለለይ ይብል ኣለኹ። ሎምን ኩሉ ሳዕን ንዘለኣለመ ኣለም ኣሜን። ኦ ንጽህቲ ድንግል፣ ናብ ባርያኺ እትቕልጡፍ ጽላሎት ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ህይወተይ ኢኺ። ሃሌ ሉያ። ኣሜን። ሃሌሉያ። ክቕጽል። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለምን። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ የዘንቱ። ሃሌ ሉያ። ቅዱስ እግዚኣብሔር ብሓንሳብ። ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ብምስጋና ናብ ሰማያት ዝዓረገ፣ ብየማን ኣቦ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ፣ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቕሩ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽ ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ምእንቲ ደቂ ሰብ እትልምኒ ናብ ወድኺ ኢየሱስ ክርስቶስ ሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ ኣለና። ኦ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኦ ሓደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍሲ ስለና ስለ ዘድሓነና ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት ብሓንሳብ ኮይና። ኩሉ ብዝሓዘ ሰማያትን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ፣ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ምስ ወልድን ክንሰግደሉን ከነመስግኖም ብነቢያት ዝተዛረበ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን፣ ብሓንቲ ሓጢኣት ንምስትስራይ ብሓንቲ ጥምቀት እውን ንኣምን፣ ትንሳኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ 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 ኪርያ ላይሶን። ኪርያ ላይሶን፣ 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 ኪርያ ላይሶን። ኪርያ ላይሶን፣ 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 ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓያላት ምሳና ኹን፣ ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣበሳና ኣባና ሕደር፣ ንበደልና ይቕረታኻን ምሕረትን ግበረልና። እቲ ብድልየትና ዝገበርናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝተሰመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝኅት ደስ ይበልኪ። ሓጢኣትና ንኽሓድገልና ናብ ፍቑር ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ናብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ሰላም፣ ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተነ ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓት ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽ፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመልኣኻ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር፣ ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስ ቅዱስ ስጋናን ሓሳባትናን ኣንጽህ፣ ትምኒትና እውን ስሙር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ልብን ርድኣና። ብህልውናኦም ክንዕቀብ ብቅዱሳን መላእኽቲ ክሓልወና፣ ናብ ውህደት እምነት ከነምርሕ ምእንቲ እቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ናይ ሰርክሊጦን። አምላክነ ዘዲበ ኪሩቤል ትነብር፣ እምኀበ መላእክት ትትአኰት ወትሴባሕ፣ አንተ ውእቱ ዘከፈልከነ ውስተ ጽርሐ ቅዱስ ማኅደረከ ንዝከረ ቅዱስ ስብሐቲከ ወንፍዲ ለከ ዘሠርከ አኰቴተ አንተ ተወከፍ ዘኵሉ ሰክዮተ ወበቍዔተ በተአምኖ በውስተ ልብ ዘበሰማያት ምስጢርከ በጼና ሠናይ መዓዛ። ኵለነ ዘእንበለ ጻዕብ ወዘእንበለ ተመውኦ ወዘእንበለ ማዕቀብ አድኅን አእጋርነ እምዳኅፅ ወአዕይንተነ እምአንብዕ ወነፍሰተነ እሞተ ኃጢአት ወደምረነ። ምስለ እለ ድኅኑ ብከ በጸሎተ ኵሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኄዘ ይእዜኒ ወዘልፈ ወለዓለመ። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብን ናይ ሰርክ ምስጋና ኸኣ ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስ ምስጋና ጽንዓትን ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን፣ ኣሜን። ኣሜን። ጎይታ፣ ብጸሎት ኩሎም ቅዱሳን እቶም ዘስመሩኻ ምስኦም ዝኣተኻዮ ኪዳን እግዚኣብሔር ኣምላኽና እናዘከርካ ብዓይኒ ምሕረትካ ጠምተና። ኣሜን። ከም ብዝሒ ምሕረትካ እምበር ከም ሓጢኣትና ኣይትኺደና። ኣሜን። መሓሪ ኢኻ እሞ መሓረና፣ ይቕረ በሃሊ ኢኻ እሞ ይቕረ በለልና። ኣሜን። ሰላምካ ኣብዝሓልና፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። እግዚኣብሔር ኣምላኽና፣ እዚ ንዓለምና ሸጊሩ ዘሎ ለበዳ ሕማም ከተልዕለልና ድማ ንልምነካ ኣለና። ኣብ ኣሜን። ቅዱስ ቤትካ ብእምነትን ብመንፈሳውነትን ክንመላለስ ኣፍ ደገ ቤተ ክርስቲያንካ እግዚኣብሔር ኣምላኽና ብእምነትን ብሃይማኖትን ከም ዝረሓዋ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም። ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ክሓድገልና ነፍቅሮ ወዲ የሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለኣንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳንከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጎብእኪ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ ኣምላክነ ወመድኃኒነ። ኦ ክርስቶስ። ኦ ሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። እምነነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መታሕትከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቀጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአፀሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዘምስለ ሞት። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ወገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ላእከ በሣልስት ዕለት በእንቲአነ። ስምዓነ አምላኪነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈነወከ መንፈሰከ በእንቲአነ። ስምዓነ አምላኪነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንዌድስ ዕበየ ተአምሪሃ ብዙኅ። ለእመ ጸባኦት ንጉሥ እለ ትነብሩ ተንሥኡ ወላ ተረምሙ አውሥኡ። ማርያም በቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ ረጊኡ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ሃሌሉያ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ላዕሌከ። ለከ ንፌኑ ስብሐተ ወለከ ናዕርግ አኰቴተ። መሐረነ መሐረነ ኃጢአተነ አስተስርይ። ወአድኅነነ። ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ውእቱ ሣህል። ሃሌሉያ መሐረነ አብ መሓሪ። ወተሣሃለነ። አብ ሣህልከ መሓሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። በማይ ወትረ። ከሃሊ ዘውስተ ዘውስተ አድኅኖ። ለአምላክነ ጻድቅ እስመ ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። በክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ ተስፋየ። አኮ እግዚአብሔር። ውስተ እዴከ እግዚኦ እማኅፀን። አምላክ ምሕረት። አመ ሐዘን ነፍስ። አበ ንጉሠ ስብሐት። አመ ሐዘን ነፍስ። በእግዚእ ወአምላኪየ። አመ ሐዘን ነፍስየ። እምኵሉ ምግባር እኩይ አድኅና ለነፍስየ። አበ አምላከ ምሕረተ። ኀበ ንጉሠ ስብሐት። ሐፅን ነፍስየ። በእግዚእየ እኮ ያድኅና ለነ። አበ አምላከ ምሕረት። አመ ሐፅን ነፍስ። አበ ንጉሠ ስብሐት። አመ ሐፅን ነፍስ። በእግዚእየ ወአምላኪየ። አመ ሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕና ቤከ ተማኅፀነ። ዘይክል ኩሎ አልቦ። አምላከ ነዳያን ናዛዜ ሕዙናን። ንሕና ቤከ ተማኅፀነ። ዘይክል ኩሎ አልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕና ቤከ ተማኅፀነ። ወከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ። ሰላመከ ሀበነ ወማእከሌነ ኢትርሐቅ። ወምድማደከ እምኔነ። ሃሌሉያ። ሰአል ለነ ጊዮርጊስ በእግዚአብሔር ወጸሊ በእንቲአነ። ሐረድዎ ገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንዘ አሙዳነ አባ ጊዮርጊስ በሰላም አድኅወ መንግሥተ ክርስቶስ። መሐረነ እግዚኦ ሣህለከ። ሃሌሉያ። ማኅደረ ሰላምነ። ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስገድ ኩልነ ኀበ ማርያም እምነ። ባርከኒ ኣባ እንሣኤ በረከተከ በእንተ ሰላማ ለቅድስት ቤተ ክርስቲያን ኣባ ባርከኒ እንሣኤ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። ኪያየ ሠናይት ርግብ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ወነስግድ ወንቅድሕ ላቲ እምንእስመ ሳምንት አሰይባት እስመ እመ አምላክ ይእቲ ድንግልና ተክለት ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ዛቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ወላዲተ አምላክ በመከተ መስቀሉ ሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ እግዚኦ። ክርስቶስ። እግዚኦ። መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። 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 ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። እንተ ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። እንተ ገብርኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። እንተ መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። እንተ ነቢያት መሐረነ ክርስቶስ። እንተ ነቢያት መሐረነ ክርስቶስ። እንተ ነቢያት መሐረነ ክርስቶስ። እንተ ዮሐንስ መሐረነ ክርስቶስ። እንተ ዮሐንስ መሐረነ ክርስቶስ። እንተ ሐዋርያት መሐረነ ክርስቶስ። እንተ ሐዋርያት መሐረነ ክርስቶስ። እንተ ሐዋርያት መሐረነ ክርስቶስ። እንተ ሰማዕታት መሐረነ ክርስቶስ። እንተ ሰማዕታት መሐረነ ክርስቶስ። እንተ ሰማዕታት መሐረነ ክርስቶስ። እንተ ጻድቃን መሐረነ ክርስቶስ። እንተ ጻድቃን መሐረነ ክርስቶስ። እንተ ጻድቃን መሐረነ ክርስቶስ። እንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ መሐረነ ክርስቶስ። በእንተ ስምረት መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ምሕረተ ወልድኪ ሐውጸነ ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም መካነ እግዚኦ አውርድ ምሕረተከ በላዕሌነ። እግዚኦ አቅርብ መዓተከ እምላዕሌነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኵሎሙ ክርስቲያን። እግዚኦ ዕቀቦ ለጳጳስነ አቡነ እንጦንዮስ። እግዚኦ ዕቀቦ ለጳጳስነ አቡነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ኦ ጐይታ፣ ብዓይኒ ምሕረትካ ጠምተና። ኣሜን። ምስቶም ቅዱሳን ኣቦታትናን ኣዴታትናን ዝኣተኻዮ ኪዳን ናይ ምሕረት እናዘከርካ ብዓይኒ ምሕረትካ ረኣየና። ኣሜን። ካልእ እንፈልጦ የብልናን እሞ ይቕሬታ ግበረልና። ካብ ፍቓድካ ወጺእና ብፍቓድና ዝኸድናዮ ኩሉ ሓሳብ እሞ ይቕረ በለልና። ኣሜን። ዝሓመሙ ፈውስ፣ ዝደኸሙ በርትዓልና፣ ተሓይሎም ዘለዉ ከኣ ኣትለልና፣ ተኣሲሮም ዘለዉ እግዚኣብሔር ኣምላኽና መቓውሕና ሰለቶም በቲኽካ ሓራ ኣውጽኣልና። ኣሜን። ጠምዮም ዘለዉ ኢድካ ኢድ በረኸት ዘርግሓሎም። ኣሜን። እዚ ንዓለምና ሸጊሩ ዘሎ ለበዳ ሕማም ከተልዕለልና ድማ ንልምነካ ኣለና። ኣሜን። ቅዱስ እግዚኣብሔር ኣምላኽና ነቶም ዝሞቱ መንግስትኻ ኣውርሶም፣ ነቶም ዝሓዘኑ መጸናንዒ መንፈስካ ስደደሎም። ብኹሉ ተመስገን ኣብ ሰማያት ትነብር ኣቦና። ይቀደስ ስምካ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣይትሕደገና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ንብለኪ፣ ሕልናኺ ድንግል፣ ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ፣ ንስኺ ካብ ኣንስቲ ቡርኽቲ ኢኺ። ፍረ ማህጸንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ፣ ሓጢኣትና ሓድገና፣ ኢየሱስ ክርስቶስ ምእንታና። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ ተሣሃለነ። ተንሥኡ ለጸሎት። እግዚኦ ተሣሃለነ። እዚኣ ሕዙለይ ከምጽእ። ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ፣ ንጹሓን ሃዋርያትካ፣ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ከይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ከይሰምዑን፣ ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥበባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል። ወንጌል ቅዱስ። ረሰኒያ ወንጌል ቅዱስ። ልቦሙኒ ከንቱ ከመ መቃብር ግሱት ጐራዒቶሙ ወጸልሐዎ በልሳናቲሆሙ። ልቦሙኒ ከንቱ። ልቦሙኒ ከንቱ። ከመ መቃብር ክሱት ጐራዒቶሙ። ከመ መቃብር ክሱት ወጸልሐዎ በልሳናቲሆሙ። ወጸልሐዎ በልሳናቲሆሙ። ልቦሙኒ ከንቱ ከመ መቃብር ግሱት ጐራዒቶሙ ወጸልሐዎ በልሳናቲሆሙ። ልቦሙኒ ከንቱ ከመ መቃብር ክሱት ጐራዒቶሙ። ከመ መቃብር ክሱት ጐራዒቶሙ። ጐራዒቶሙ። ወጸልሐዎ በልሳናቲሆሙ። ወጸልሐዎ በልሳናቲሆሙ። ልቦሙኒ ከንቱ ከመ መቃብር ክሱት ጐራዒቶሙ ወጸልሐዎ በልሳናቲሆሙ። ሃሌሉያ። ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኵልክሙ። ምስለ በኣማን ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ለክርስቶስ እግዚእየ ወአምላኪየ ኩሎ ጊዜ። ሰላም ካብ ዝሓልና መዓልታና ምሕረት ቁጥዓኻን ትዕግስቲ ምለሰልና ንበል ኣቡነ ዘበሰማያት። ኣሜን፣ ኣሜን። እንሆ ወንጌል መንግስተ ሰማያት፣ መንግስተ ጽድቅን ዘወፍየኒ ወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ንጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ንግባእ። ንኩሉ ሳዕ ንዘለኣለም ዓለም ኣሜን። ኣሜን። ወንጌል ማርቆስ ምዕራፍ 4 ካብ ፍቕዲ 10 ክሳብ 14። ንበይኑ ምስ ኮነ ኸኣ፣ እቶም ከቢቦምዎ ዘለዉ ምስቶም 12 ኮይኖም ብዛዕባ እቲ ምስላ ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም እዩ እተዋህበ፣ ነቶም ብወጻኢ ዘለዉ ግና እናረኣዩ ክርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ፣ ከይምለሱ ይቕረ እውን ምእንቲ ከይብለሎምሲ፣ ኩሉ ብምስላ እዩ ዝኸውን በሎም ድማ። ነዚ ምስላ እዚ ዶ ኣይፈለጥኩምዎን? ከመይ ጌርኩም ደኣ ንኹሉ ምስላታት ከተስተውዕልዎ ኢኹም? እቲ ዘራኢ ነቲ ቃል ይዘርእ። እቶም ቃል ኣብ እተዘርአ ጥቓ መንገዲ ዘለዎ እዚኣቶም እዮም። ምስ ሰምዑ፣ ብኡብኡ ሰይጣን መጺኡ ነቲ ኣብ ልቦም እተዘርአ ቃል ይወስዶ። ከምኡ ኸኣ እቶም ኣብ ከውሒ እተዘርኡ እዚኣቶም እዮም። ነቲ ቃል ምስ ሰምዕዎ ብኡብኡ ብሓጎስ ይቕበልዎ። ንሽዑ እዮም እምበር ሱር የብሎምን። ደሓር ስለቲ ቃል መከራ ወይስ ስደት ምስ ኮነ ቀልጢፎም ይዕንቀፉ። እቶም ኣብ እሾኽ እተዘርኡ ድማ እዚኣቶም እዮም። ነቲ ቃል ዝሰምዕዎ ብሓልዮት እዛ ዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ ኸኣ ነቲ ቃል ይሓንቆ፣ ፍረ ዘይብሉ ድማ ይኸውን። እቶም ኣብ ጽቡቕ ምድሪ እተዘርኡ ኸኣ እዚኣቶም እዮም። ነቲ ቃል ዝሰምዕዎ ዝቕበልዎ እውን ፍረ ኸኣ ዝፈርዩ፣ ገሊኡ 30፣ ገሊኡ 60፣ ገሊኡ እውን 100። እትሰምዕ እዝኒ ዘላቶ ይስማዕ። ናብ ምንቃል ቅዱስ ክንብል። ሰላም ኣብ ወልድ ማርያም ውላደ ኣምላክ ሞገሰ መስቀሉ ወሀብተ ልደቱ ወትረ ኢይርሐቅ እምኔሁ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ። ኩሉ ህዝበ ክርስቲያን ለዓለመ ዓለም ኣሜን። ቅዱስ ቅዱስ ኃያል ቅዱስ ሕያው ዘይመውት። ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ዘተንሥአ እሙታን አመ ሣልስት ዕለት ዐርገ ስብሐት ውስተ ሰማያት ወነበረ የማነ። ዳግመ ይመጽእ ስብሐት ይኩነነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። ኣሜን፣ ኣሜን። ለይኩን፣ ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስለ ኩልክሙ። ምስለ ነብስና ንዝኾንካ ዘይትልወጥ ንኣኻ ንኣብ መሰረት ጥበብና ንዓቀብ ኣልባብና ዓይኒ ልብናና ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። እግዚኦ። ጎይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጥ ምስጋና ማሕሌት ኩሉ ሰዓት ዘመስግኑኻ ኢኻ ጎይታ። እዛ ኣጋእዝቲ ብኣኮቴትን ብማሕሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ። ስለዚ ጎይታ ንሕና ባሮትካ ንውድሰካ ኣለና። እግዚኦ። ኣብ ህይወት ጎይታ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነብሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘፈቱ ለከ ስብሐተ ወእዘ ለዓለመ ኣሜን። በሉ መላእክተ ሰማይ በገዳመ ቃሉ በሥሉስ ኣካሉ ኣማኑኤል ስሙ ብማርያም ወላዲት ምምሓር ኣምላኽ ይምሓረና። ኣሜን። ይቕረ በሃሊ ኣምላኽ ይቕረ ይበለልና። ኣሜን። ሰላም ከም ዘውዓለ ሰላም ይሕድረና። ኣሜን። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። ኣሜን። ካብ እንፈርሆ መከራ ይሰውረና እግዚኣብሔር ኣምላኽና። ነዚ ኣብ ልዕሊ ዓለምና ወሪዱ ዘሎ መከራ ድማ የልዕለልና። ንዓኻ እዩ ዝከኣለካ እሞ፣ ንትሰምዕ ኣምላኽ ንጽውዓካ ኣለና፣ ንትኸፍት ኣምላኽ ንኹሕኩሓካ ኣለና፣ ንትህብ ኣምላኽ ንልምነካ ኣለና። ኣሜን። ኦ ጎይታ፣ ምእንቲ እቶም ዘስመሩኻ ቅዱሳን ኣቦታትናን ኣዴታትናን ምስኦም ዝኣተኻዮ ኪዳን ናይ ምሕረት እናዘከርካ ብዓይኒ ምሕረትካ ጠምተና። እቶም ዝዓረቡ መንግስትኻ ኣውርሶም፣ ነቶም ዝሓዘኑ መጸናንዒ መንፈስካ ስደደሎም፣ ተኣሲሮም ዘለዉ ድማ ፍትሓዮም። ቅዱስ እግዚኣብሔር ኣምላኽና፣ ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐንን ብህድኣትን ከተውርድ ድማ ንልምነካ ኣለና። ሰላምካ ንዓለም ምእንቲ ተዘርግሓላ፣ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ንሕና ንዝበደሉና ንሕደገሎም፣ ከም ዝሓደግናሎም ካብ ክፉእ ኣድሕነና እምበር። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ማርያም፣ ናይ ቅዱስ ገብርኤል ሰላም ስጋኹን ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝተኸበርኩም ህዝበ እግዚኣብሔር፣ እግዚኣብሔር ኣምላኽና በዚ ሰዓት እዚ በብዘለናዮ ኮይንና ውዳሴኡ ከነቕርብ፣ ቃሉ ድምፁ ክንሰምዕ፣ ቃሉ ከነንብብ፣ ጸሎትና ከነዕርግ ቅዱስ ፍቓዱ ዝኾነልና ክብርን ምስጋናን ንዕኡ ይኹን። ኣሜን። እቲ ዝሰምዕ ኣምላኽና መልሲ ይህብ እዩ፣ ኣብ ግዜኡን ኣብ ሰዓቱን እሞ ምህልላና ይቀበለልና። ኣሜን። ነቲ ዝሰማዕናዮ ቃል ሰሚዕና ክንገብር ድማ መንፈሱ ልኢኹ ይደግፈና። ካብቲ ኣሜን። ዝዕንቅፈናን ነቲ ንሱ ዝደልዮ ነገር ከይንገብርን ዝሕንኩለናን ከጽርየና ኸኣ እግዚኣብሔር ኣምላኽና ረድኤቱ የፍስሰልና። ኣሜን። መዝሙር 141 ካብዘን ምሸታዊ ጸሎት ነቕርበን ከንብባ እየ እሞ፣ ጎይታየ ናባኻ እእዊ ኣለኹ፣ ቀልጢፍካ ምጸኒ፣ ድምጽኻ ክጽውዓካ ከለኹ እውን ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ ለውሃት እዩ፣ ይዝለፈኒ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ነብሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ክብርን ምስጋናን ንኣምላኽና ይኹን። ንኣፈይ ቀፊር ግበረሉ፣ ደገ ከናፍረይ ከኣ ሓሉ፣ ይብል ቅዱስ ዳዊት። ሎሚ ዓለምና እዚ ብሕማም ምኽንያት እንገብሮ ዘለና ልጓም ዝመስል፣ ቀፊር ልጓም ማዕቐብ ማለት እዩ። እግዚኣብሔር ኣምላኽና ነቲ ናይ ውሽጢ ልጓም ሕማቕ ከይንዛረብ፣ ሕማቕ ከይነውስእ፣ ሕማቕ ከይንሓስብ፣ ናብ ሕማቕ ከይንንቀሳቐስ ቀፊር ክገብረልና፣ ማዕቐብ ክገብረልና፣ ንኸናፍርና ንኸንቱነት ከይክፈታ ክሕልወና እግዚኣብሔር ኣምላኽ ቅዱስ ፍቓድ ይኹነልና። እንገብሮ ዘለና መሸፈኒ ካብ ሕማም ናይ ስጋ ደኣ እምበር መንፈሳዊ ሕማም የብሉን። እቲ ብኣፍና ዝወጽእ ሕማቕ ነገር ግን ንብዙሓት እውን ክልክም፣ ክብክል፣ ከጉሂ፣ ከሕዝን ዝኽእል፣ ንዓና ኸኣ ናብ ሞት ሓጢኣት ዘብጽሕ ክኸውን ስለ ዝኽእል፣ ነዚኡ ቀፊር ግበረሉ ንኣፈይ፣ ኣፍ ደገ ከናፍረይ ሓሉ ዝበለ ቅዱስ ዳዊት እሞ፣ ናብቲ ቃል ኣምላኽ ናብ ኣቦና ናብ መምህር ዝተመርኣብ ከሕልፈኩም እየ። እግዚኣብሔር ኣምላኽና ዝሰምዕ እዝኒ ይሃበና ንዓና፣ ንዕኡ ድማ ዝዛረብ ልሳን ኣብ ልቢ ነፍሲ ወከፍ ዝኣቱ እሞ መንገድና ዘቕንዕ ቃል ብኡ ገይሩ ክዛረብ ቅዱስ ፍቓዱ ይኹን። ሕራይ፣ ከልግበሉ ደልየ ነይረ እሞ፣ ናባኻ እያ ተባሂለ ኣለኹ። እግዚኣብሔር ኣምላኽ ይርዳእና። ኣሜን። ናብታ ዝተነበት ወንጌል፣ ክንቀርብ እሞ፣ እግዚኣብሔር ኣምላኽ እዝኒ ልቦናና ይኽፈተልና። እታ ወንጌል እንታይ እያ ትብል? ኣብ ወንጌል ማርቆስ ምዕራፍ 4 ካብ ፍቕዲ 10 ክሳብ 21 እያ። ንበይኑ ምስ ኮነ ኸኣ፣ እቶም ከቢቦምዎ ዘለዉ ምስቶም 12 ኮይኖም ብዛዕባ እቲ ምስላ ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም እዩ እተዋህበ፣ ነቶም ብወጻኢ ዘለዉ ግና እናረኣዩ ክርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ፣ ከይምለሱ ይቕረ እውን ምእንቲ ከይብለሎምሲ፣ ኩሉ ብምስላ እዩ ዝኸውን በሎም። በሎም ድማ፣ ነዚ ምስላ እዚ ዶ ኣይፈለጥኩምዎን? ከመይ ጌርኩም ደኣ ንኹሉ ምስላታት ከተስተውዕልዎ ኢኹም? እቲ ዘራኢ ነቲ ቃል ይዘርእ። እቶም ቃል ኣብ እተዘርኦ ጥቓ መንገዲ ዘለዉ እዚኣቶም እዮም። ምስ ሰምዑ፣ ብኡ ብኡ ሰይጣን መጺኡ ነቲ ኣብ ልቦም እተዘርኤ ቃል ይወስዶ። ከምኡ ኸኣ እቶም ኣብ ከውሒ እተዘርኡ እዚኣቶም እዮም። ነቲ ቃል ምስ ሰምዕዎ ብኡ ብኡ ብሓጎስ ይቕበልዎ። ንሽዑ እዮም እምበር ሱር የብሎምን። ደሓር ስለቲ ቃል መከራ ምስ ስደት ምስ ኮነ ቀልጢፎም ይዕንቀፉ። እቶም ኣብ እሾኽ እተዘርኡ ድማ እዚኣቶም እዮም። ቃል ዝሰምዕዎ ሓልዮት እዛ ዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ ኸኣ ነቲ ቃል ይሓንቆ፣ ፍረ ዘይብሉ ድማ ይኸውን። እቶም ኣብ ጽቡቕ ምድሪ እተዘርኡ ኸኣ እዚኣቶም እዮም። ነቲ ቃል ዝሰምዕዎ ዝቕበልዎን ፍረ ኸኣ ዝፈርዩ፣ ገሊኡ 30፣ ገሊኡ ኸኣ 60፣ ገሊኡ እውን 100 ይኹን። ስለ ቃሉ ኣምላኽና ዝተመስገነ ይኹን። ክብሪ ምስጋና ንኣምላኽና ይኹን። ሕጂ ብዛዕባ ምስማዕ ሃዋርያ ወንጌላዊ ማርቆስ ኣብዛ ምዕራፍ እዚኣ ብዛዕባ ዘርእን ዘራእን ብምስላ ገይሩ ጎይታ ክዛረቦም ከሎ እዩ ጽሒፍልና ዘሎ። ነቲ ምስላ እዩ ዝነግሮም ዘሎ ትርጉሙ፣ ግን ቅድሚኡ ኣብቲ ቅድሚኡ ዘሎ ቁጽርታት ናይታ ምዕራፍ እንተ ደኣ ርኢናዮ፣ ከም ብሓድሽ ኣብ ገምገም ባሕሪ ክምህር ጀመረ እሞ፣ ኣብቲ ባሕሪ ኣብ ጃልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ኸኣ ኣብ ጥቓ ባሕሪ ኣብ ምድሪ ነበረ። ብዙሕ ምስላታት ድማ መሃሮም፣ በቲ ምህርኡ ኸኣ በሎም፣ ስምዑ፣ እንሆ ዘራኢ ክዘርእ ወፈረ። ኾነ ኸኣ ክዘርእ ከሎ ገለ ኣብ ጥቓ መንገዲ፣ ምስላ ክነግሮም ከሎ ማለት እዩ፣ ገለ ድማ ኣብ ከውሒ፣ ገለ ድማ ኣብ እሾኽ ዘለዎ፣ ገለ ግን ኣብ ልሙዕ መሬት ወደቐ እሞ ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ፣ ዝበቁልን ዝዓብን ፍረ ኸኣ ሃበ። ገሊኡ 30፣ ገሊኡ ኸኣ 60፣ ገሊኡ ኸኣ 100 ፈረየ ኢሉ ክሳብ ቁጽሪ 9 ዘሎ እቲ ምስላ ከምዚ ገይሩ ነጊርዎም ከም ዝነበረ ንርኢ። ንምስማዕ እዝኒ ዘላቶ ይስማዕ ድማ በሎም። ሕጂ ንምስማዕ እዝኒ ዘላቶ ይስማዕ እያ ክንሪኣ ዘለና። ንምስማዕ እዝኒ ዘላቶ ይስማዕ። ሕጂ ብቲ ትሕቲኡ ዘሎ ትሕዝቶ እንተ ደኣ ርኢናዮ፣ እዚ ምስላ እዚ ስለምንታይ እዩ? ኩሎም እዮም ሰሚዖሞ፣ ትርጉሙ ክፈልጡ ንበይኑ ምስ ኮነ፣ ብሕት ኢሎም ዝሓተቱ ግን ውሑዳት ምዃኖም ኢና ንርኢ። ውሑዳት ምዃኖም ኢና ንርኢ። እንታይ ማለት እዩ? ትርጉሙ እንታይ እዩ? ኢሎም ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም እዩ ተዋህበ። ነቶም ብወጻኢ ዘለዉ ግና እናረኣዩ ክርእዩ እሞ፣ ኣዝዩ ምስጢር እዩ፣ ዘደንቕ እዩ። እናረኣዩ ክርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ፣ ከይምለሱ፣ ይቕረ እውን ምእንቲ ከይብለሎምሲ፣ ኩሉ ብምስላ እዩ ዝኸውን። ሕጂ ይሰምዑ ኣለዉ፣ ይርእዩ ኣለዉ። እንታይ ደኣ ኣሎ ዝብሎም ዘሎ? እናረኣዩስ ክሰምዑ፣ ክርእዩ እሞ ከየስተውዕሉ፣ እናሰምዑስ ክሰምዑ እሞ ከይስወጦም፣ ከይምለሱ፣ ይቕረ እውን ምእንቲ ከይብለሎምስ ብምስላ። እሞ እግዚኣብሔር ኣምላኽና ደኣ ንኹሉ ክምሕር፣ ንኹሉ ናብ ድሕነት ከምጽእ ደይኮነን ጎይታ ዝመጸ ንዝብል ንሕቶ፣ እቶም ኣብ ደገ ዘለዉ ዝብልዎም በቶም ኣይሁዳውያን ነቶም ኣህዛብ እዩ ነይሩ። ሕጂ ግን ክርስቶስ ዝብሎም ዘሎ ግን ነቶም ዝፈልጥዎ ምስጢር ናይ ምድሓን፣ ምስጢር ናይ ስርዓት ናይ ምድሓን ዝፈልጡ ኣይሁዳውያን እዮም እናረኣዩ እናሰምዑ ምስትውዓል ስኢኖም ዘለዉ ዝብሎም ዘሎ። ነቶም ኣብ ውሽጢ ዘለዉሲ ኣብ ደገ ከም ዘለዉ። ምኽንያቱ እቲ ቅድሚኦም ዝግበር ዘሎ ፈውሲ ሕሙማት፣ ምዉታት ክትንስኡ፣ ዕዉራት ክርእዩ፣ ለምጻማት ክነጽሁ፣ ሓንካሳት ክዛወሩ ከለዉ ክርእዩ እንከለዉ፣ ነዚ ርእዮም ኣየስተውዓሉ። ጎይታ ክርስቶስ ምዃኑ ኣይተቐበልዎን። ኣምላኽነቱ ኣይኣመኑን። እናሽካዕለሉ ሓሊፍዎም። እቲ ምስላታት ናይ ዘርእን ዘራእን እንተ ደኣ ርኢናዮ፣ እቲ ኣብ መንገዲ ዝወደቐ፣ መቸም ኩልና ንፈልጦ፣ ምናልባት ናብቲ ዘራርኣ ክንምለስ ኣብ ዓድና ከም እንሪኦ፣ ብጀካ ጣፍ ዘርኢ ኩሉ ቅድሚ ምሕራስካ እዩ ዝዝራእ። ምስ ተዘርኤ ይሕረስ። ሽዑ እቲ ዘርኢ እንታይ ክኸውን እዩ? ክቕበር እዩ። ተቐቢሩ ክመውት እዩ። መይቱ እዩ ሽዑ ቆጽሊ ሒዙ ፍረ ድፈሪ ማለት እዩ። እቲ ኣብ ወሰን መንገዲ ድወደቐ ግን እቲ ናይ ምሕራስ ዕድል ወይ ፍቓድ የብሉን ማለት እዩ። እቲ ብከውሒ ዝዝራእ ድማ ንታሕቲ ዝኸይድ፣ ንነዊሕ ዝጸንሕ፣ ብትሕቲኡ ከውሒ ስለ ዘሎ ንነዊሕ ክጸንሕ ኣይክእልን እሞ ፈተና ምስ መጸ ይወድቕ እዩ። እቲ ምሕራስ እንታይ እዩ? እቶም ፍቓደኛታት ኣብቲ ልሙዕ መሬት ዝወድቕ ዘሎ ዘርኢ መስቀል ክርስቶስ ዝቕበሉ፣ ነቲ ቃል ሰሚዖም ኣብ ውሽጦም ዝዓቕርዎ እሞ ብኡ ዝነብሩ፣ እቲ ንነብሱ ዘጥፍኣስ ከጥርያ እዩ፣ እቲ ንነብሱ ዘጥርያ ድማ ከጥፍኣ እዩ። ምስ ክርስቶስ ሙማት እንተዘይተኻኢላ ህይወት የለን። እቶም ኣብ እሾኽ ዝተተኽሉ ድማ ጣዕሚ ናይዛ ዓለም እዚኣ፣ ንብረት እዛ ዓለም እዚኣ ከም ዘጋግዮም እሞ ነቲ ቃል ምእንቲ ረብሓ እዛ ዓለም እዚኣ ክነብሩሉ ዘይምኽኣሎም እዩ ዝነግረና ዘሎ። ክነብሩሉ ዘይምኽኣሎም እዩ ነቲ ትርጉም ዝፈትሓሎም ዘሎ። እቲ ሰምዕ እዝኒ ዘላቶ ይስማዕ። ኣብቲ ካልኦት ትርጓሜታት ናይ ኣቦታትና እንታይ ይብልዎ? ሓንቲ ዘይኮነስ ክልተ እዝኒ እዩ ዝብል ዘሎ። ሓንቲ ኣይኮነትን፣ ኣመዛዚንካ ኣጽኒዕካ ምእንቲ ክትሰምዕስ ብክልተ እዝንኻ ክትሰምዕ ኣለካ። ምስማዕ ከ እንታይ ማለት እዩ? ይሰምዑ ኣለዉ፣ እናሰምዑ ክሰምዑ እዩ ዝብሎም ዘሎ። እናረኣዩ ክርእዩ፣ ግን ንውሽጦም ዝኸውን ከምቲ ዝሕረስ ግራት፣ ከምቲ መስቀል ክርስቶስ ዝቕበል ሰብ ኣይኮኑን። እኳ ደኣ ባሽካዕላል ብንዕቐት ንክርስቶስ ከላግጹሉ ከለዉ ኢና ንርኢ። እምበኣር ዘራኢ ክብል ከሎ ንክርስቶስ፣ እቲ ኣምላኽ፣ ፍጹም ኣምላኽ፣ ፍጹም ሰብ ዝኾነ ክርስቶስ፣ ደረት ዘይብሉ፣ ኣብ ኩሉ ዝነብር፣ ነቲ ንሕና ዝወደቕናዮ ውድቀት ካብ ውድቀትና ምእንቲ ከልዕለና ተሳታፊ መከራና ኮይኑ፣ ኣብ ጸቢብ ማህጸን ኣዴና ቅድስት ድንግል ማርያም ሓዲሩ፣ ዘርኢ ቃል ነጊርና፣ ናይ ህይወት ቃል ነጊርና። ዘራኢ ንሱ እዩ። ዘርኢ ቃል ኣምላኽ እዩ። ብፍቓዱ ተቐቢሉ፣ ኣብ ውሽጡ ዓቒሩ፣ ብኡ ዝነበረ ኸኣ ኣብ ክንዲ ሓደ 30፣ 60፣ 100 ይፈሪ ይብለና። ይፈሪ ይብለና። ስለዚ እቲ ዕድል ንኹሉ እዩ ተዋሂቡ፣ ኣድልዎ ዘይብሉ ማለት እዩ። ኣብ እምኒ፣ ኣብ ከውሒ ማለት፣ ኣብ ወሰን መንገዲ፣ ኣብ እሾኽ ዘለዎ፣ ኣብ ልሙዕ መሬት ወደቐ እሞ፣ እዚ ናህና ፍቓድ እዩ ዝሓትት። ብፍቓድና ተቐቢልና ክንነብረሉ እንተ ደኣ ክኢልና፣ ህይወት ኮነና። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ንፈሪ ማለት እዩ። ክንሰምዕ፣ ምስማዕ ግን ኣብ ወንጌል ማቴዎስ ምዕራፍ 7 እንታይ ይብል? ነዘን ቃላተይ ሰሚዑ ኣብ ግብሪ ዘውዕለን ይብል። እታ ግብሪ ንህይወቱ ዝነብረላ ማለት እዩ። ከም ብልሒ ለባም ሰብኣይ ቤቱ ኣብ ከውሒ ዝሃነጸ። ወንጌል ማቴዎስ ምዕራፍ 21፣ ምዕራፍ 7 ፍቕዲ 24። ነዘን ቃላተይ ሰሚዑ ኣብ ግብሪ ዘየውዕለን ግን ከምቲ ዓሻ ሰብኣይ እዩ። ቤቱ ኣብ ከውሒ ዝሃነጸ። ንፋስ ይመጽእ፣ ውሕጅ ይመጽእ፣ ዝናብ ይዘንብ እሞ ካብ ቤት ትወድቕ። ኣወዳድቓኣ ድማ ኣዝዩ ሕማቕ ይኸውን። ምኽንያቱ ከም ቃል ኣምላኽ ኣይሃነጸን፣ ከም ቃል ኣምላኽ ኣይነበረን። እቲ ምስማዕ ኣብ ግብሪ ኣየውዓሎን። እትሰምዕ እዝኒ ዘላት ይስማዕ። እቶም ዝሰምዑ ኣብ ትንቢት ኢሳይያስ እንተ ደኣ ርኢና፣ በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክለምዕን ክዕምብብን እዩ። ንዝናብ ዓለም ድማ ፍረ ክመልእዎ እዮም። ጨንገፉ ምስ ነቐጸ ይስበር፣ ኣንስቱ እውን መጺአን የንድድኦ። ኣእምሮ ዘይብሉ ህዝቢ እዩ እሞ፣ ስለቲ ተፈጢሩ ዘሎ ኣይድንግጹን፣ እቲ ደኳኒኡ ድማ ኣይምሕሮን። ትንቢት ኢሳይያስ ምዕራፍ 27 ፍቕዲ 6 እንታይ ይብል? በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክለምዕን ክዕምብብን እዩ። ሱር ክሰድድ፣ ክለምዕን ክዕምብብን እዩ። ኣብ ፍቕዲ 11 ድማ ክንጥንቀቕ ዘለና፣ ነታ ዘይትሰምዕ ግን ጨንፈራ ነቒጹ ይስበር፣ ኣንስቲ እውን መጺአን የንድድኦ ይብል። ካብዚ ከምዚ የድሕነና። ሰሚዕና ሱር ክንሰድድ እሞ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ እዩ። ኣብ ኦሪት ዘዳግም ምዕራፍ 4 ድማ፣ ሕጂ ድማ ኦ እስራኤል ምእንቲ ብህይወት ክትነብሩን ናብታ እግዚኣብሔር ኣምላኽ ኣቦታትኩም ዝህበኩም ምድሪ ክትኣትዉን ክትወርስዋን ነዚ ኣነ ክትገብሮ ኢለ ዝምህረካ ዘለኹ ሕግታትን ፍርድታትን ስማዕ። ክትገብሮ ኢለ እየ ዝነግረካ ዘለኹ። እግዚኣብሔር ንምንታይ ኢሉ እዩ ዝነግረና? ክንገብሮ፣ ክንነብረሉ እምበር ሰሚዕናዮ ስቕ ክንብል ኣይኮነን። ሰሚዑ ኣብ ግብሪ ዘውዕለን። ሕጂ እውን እዚ እንታይ ዝብለና ዘሎ? ነዚ ዝነግረካ ዘለኹ ክትገብሮ ኢለ እየ ዝነግረካ ዘለኹ። ኣብ ኦሪት ዘዳግም ሕጂ እውን ምዕራፍ 6 ፍቕዲ 4፣ ዎ እስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻትኩም ድማ ንእግዚኣብሔር ኣምላኽ ብኹሉ ልብኹምን ብኹሉ ነብስኹምን ብኹሉ ሓይልኹምን ኣፍቅርዎ፣ ፍተውዎ። እዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ ይኹን፣ ንደቅኻ መሃሮም። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእኻን ብኡ ተዛረብ። ንምልክት ኣብ ኢድካ እሰሮ፣ ኣብ መንጎ ኣዒንትኻ ድማ ክታብ ይኹን። ኣብ ልዳት ቤትካ ኣብ ማዕጾኻን ድማ ጸሓፎ። ኣምላኽና ዝተመስገነ ይኹን። ስምዓዮ እሞ፣ መምርሒኻ ንሱ እዩ፣ መንበሪኻ ንሱ እዩ። እዚ ስምዓዮ። ሰሚዕኻ ግን ክትገብሮ ኣለካ። ንዓኻ ጥራይ ዘይኮነስ ንደቅኻ እውን ክትምህሮም ኣለካ። ኩሉ ግዜ በዚ ጥራይ ተዛረብ። ኣብ ምድቃስካ፣ ኣብ ምትንሳእኻ፣ ኣብ መንገዲ፣ ኣብ ኣፍ ደገ ገዛኻ፣ ኣብ ኢድካ እውን ተወቀጦ፣ ጸሓፎ። ምኽንያቱ ህይወት፣ ናይ ህይወትካ መምርሒ፣ ከምዚ ሎሚ ናብ ዝኾነ ቦታ ክንከይድ እንከለና መምርሒና እንታይ ኢና ንገብር? GPS። ንዓና ናይ ህይወትና፣ መንፈሳዊ ህይወትና GPS ድማ ቃል ኣምላኽ እዩ። ሰሚዕና ግን ከነገብሮ ክንክእል እዩ ዝደልየና። እግዚኣብሔር ኣምላኽ ክዛረብ ከሎ ዘይምስማዕ ከመይ ዝበለ ጸገም እዩ ዘሎ። ዕሽሽ እንተ ደኣ ኢልናዮ፣ ዋላ ኣብቲ ዝለዓለ ቦታ የቐምጠና፣ ኣይዛረበናን እዩ። እናሰምዑስ ክሰምዑ እሞ ከይምለሱ፣ እናረኣዩስ ክርእዩ። ኣብ ቀዳማይ ሳሙኤል ምዕራፍ 3 እንተ ደኣ ርኢና፣ ካህን ኤሊ እቲ ብኣገልግሎት ንዕድሚኡ ምሉእ ብክህነት፣ ናይ ክህነት ኣገልግሎት ኣብ ቤት ኣምላኽ ዝነበረ ዘይሰምዖ ቃል እግዚኣብሔር ንመን፣ መን ሰሚዕዎ? እቲ ህፃን ሳሙኤል ክሰምዖ ከሎ ኢና ንርኢ። ሳሙኤል እቲ ቆልዓ ድማ ኣብ ቅድሚ ኤሊ ንእግዚኣብሔር የገልግል ነበረ። በታ ግዜ እቲኣ ኸኣ ቃል እግዚኣብሔር ውሒዱ ነበረ፣ ራእይ እውን ብዙሕ ኣይነበረን። ኮነ ኸኣ በታ ግዜ እቲኣ ኤሊ ኣብ ስፍርኡ ደቂሱ እንከሎ፣ ምርኣይ ክሳዕ ዝስእን ኣዒንቱ ሓሚቐን ነበራ። መብራህቲ ኣምላኽ ከኣ ገና ከይጠፍአ ከሎ፣ ሳሙኤል እውን ኣብታ ታቦት ኣምላኽ ዘለዋ መቕደስ እግዚኣብሔር ተገምሲሱ ከሎ፣ ሽዑ እግዚኣብሔር ንሳሙኤል ጸውዖ፣ ንሱ ኸኣ እኔኹ በለ። ናብ ኤሊ ጎዩ ድማ፣ ጸዊዕኻኒ ኢኻ እሞ እነኹ በለ። ንሱ ግና ኣይጸዋዕኩን። ነቲ ዝሰምዕ ህፃን ክዛረቦ ከሎ እግዚኣብሔር ኣምላኽ፣ ነቲ ዘይሰምዕ ግን ኣይተዛረቦን፣ ኣይተመልሰን፣ ኣይተጠቕመሉን። ስለዚ ሕጂ ንሕና እንታይ ኢና ካብዚ ክንምሃር ዘለና? ንሕና እንታይ ኢና ክንምሃር ዘለና? እዚ ሲ ኣምላኽ ብምስላ ገይሩ ብዘርእን ዘራእን ኣብ ወሰን መንገዲ ዝበቖለ፣ ዝወደቐ፣ ኣብ ከውሒ፣ ኣብ እሾኽ፣ ኣብ ልሙዕ መሬት፣ ኣርባዕተ ዓይነት ሓመድ ከም ዝነበረ ነጊርና። ካብዘን ኣርባዕተ ግን እታ ሓንቲ ጥራይ እያ ኣብ መወዳእታ በጺሓ። እተን ሰለስተ ወዲቐን። ሓደ ርብዒ ወይ ድማ 25 ካብ ሚእቲ። እታ መንገዲ ገፋሕን ጸባብን ምዃነን፣ በታ ጸባብ ደገ ክትኣትዉ ተጋደሉ ከም ዝብለና፣ እቶም ዝተጸውዑ ብዙሓት እዮም፣ እቶም ሕሩያት ግን ውሑዳት እዮም። ርኢኹሞም፣ ካብዞም ኣርባዕተ ሓንቲ እያ ፍቓደኛ ኮይና መከራ መስቀል ክትቅበል፣ ምእንቲ ስሙ መከራ ምጽጋብ ክትቅበል ፍቓደኛ ዝኾነት ነፍሲ፣ ብሓቂ ደስ ዝብላ ነብሲ ኣብ መወዳእታ ትበጽሕ፣ ኣብ ፍረ ትበጽሕ። እናረኣዩስ ክርእዩ እሞ ከይምለሱ ዝበሎም ጎይታ ክርስቶስ ኣብ ቅድሚኦም ንዓለም ዕሽነት ዝመስላ ተሰቒሉ እንከሎ፣ ዓለም ምድሪ ጸሓይ ጸልሚታ፣ ምድርን ቀጥቂጣ፣ እዚ ኩሉ እናረኣዩስ ኣምላኽነቱ ክሒዶም። እቶም ፍቓደኛታት ዝኾኑ ሃዋርያት ግን ኣብ ኢየሩሳሌም ጽንሑ፣ ክስቀል ክመውት እሞ ክትንስእ ምዃነይ ኣብ ኢየሩሳሌም ጽንሑ ብምባል ኣብቲ ዝተባህልዎ ቦታ ስለ ዝጸንሑ፣ እዚ ትማሊ ዘብዓልናዮ ርደተ መንፈስ ቅዱስ ሓይሊ ኣምላኽ ክለብሱ ከለዉ ኢና ንሪኦም። ኣነ ንስኹም እንከሎም ክንደይ ቃል ኣምላኽ ተነጊርና ኣሎ፣ ክንደይ ተማዒድና ኣለና፣ ክንደይ እዚ ከመይ ዝበለ ዕድል ተዋሂብና ኣሎ። እግዚኣብሔር ኣምላኽ ሎሚ እውን ይዛረበና ኣሎ እሞ ብንስሓ ብቁርባን ተመላለሱ። ሞተ ስጋ ከየርክበና ሎሚ ነዛ ናይ ዓለም ሕማም ክንደይ ፈሪሕና ርዒድና። እወ ዘፍርሕ እዩ፣ ዘርዕድ እዩ። ብፍላይ በዚ ዘለናዮ ኩነታት ከይተነሳሕና ከይቆረብና እዚ መከራ እዚ ከርክበና ክልተ ሞት እዩ። ሞት ዘይተርፍ እኳ እንተኾነ እቲ ክንፈርሖ ዘለና ግን ሞት ሓጢኣት። ንሞት ኣይኮንኩምን ክትፈርሑ ዘለኩም፣ እንታይ ደኣ ንሓጢኣት ፍርሕዋ። ስለዚ እትሰምዕ እዝኒ ዘላቶ ይስማዕ። ቁጽሪ 9፣ እትሰምዕ እዝኒ ዘላቶ ይስማዕ። ዎ እስራኤል ስማዕ እሞ ነዚ ዝምህረካ ዘለኹ ከዓኒ ግበሮ። ክትገብሮ ኢለ ዝምህረካ ዘለኹ ቃል ስማዕ። ኣምላኽና ክንገብሮ ኢሉ እዩ ዝምህረና ዘሎ። እዚ ኩሉ ግዜ ዝንበበልና ቃል ኣምላኽ ክንገብሮ ክንነብረሉ እምበር ታሪኽ ጥራይ ሰሚዕና ክንከይድ ኣይኮነን እሞ እግዚኣብሔር ኣምላኽና ሰሚዕና ናብ ግብሪ ክንበጽሕ እሞ ህይወትና ክትድሕን ናብቲ ስሌና ኣብ መስቀል ዝወዓለ ጎይታ ክንጥምት ኣብ መስቀሉ ተሳተፍቲ ክንከውን ከምታ ኣብ ልሙዕ መሬት ዝወደቐት ዘርኢ ተሓሪሳ ነታ ዘርኢ ረኣይዋ እሞ ክሕረስ ከሎ እቲ መሬት ከመይ ዝበለ ዓቐብ ገደል ምዃኑ ክትጸድፍ ከተንከራሩ ክትቅበር እንከላ ጭንቂ እዩ። ንሕና ድማ ከም ክርስትያን በዚ ናይ ሞት ጽዋእ እዚ እንተዘይሓሊፍና ህይወት የብልናን። ህይወት የብልናን። ስለ እግዚኣብሔር ኣምላኽና ዝተመስገነ ይኹን። ሰሚዕና ንምግባር የብቅዓና። ኣምላኽና ፍቑድ እዩ፣ ፍቓዱ እዩ፣ ዘርኡ ሂብና እዩ። ከነስተውዕል ግን ናህና ድልየት እዩ፣ ናህና ውሳኔ እዩ። እቶም ዝደለዩ እዮም ብሕት ኢሎም ምስኡ ንገረና እስኪ እዚ ትርጉሙ እንታይ እዩ ዝበሉ። እቶም ካልእ እናሰምዑ ኣሽካዕሊሎም እዮም ከይዶም። ካብዚ ከምዚ የድሕነና ንሕና ከም ቃሉ ክንመላለስ ኣምላኽ ባዕሉ ይደግፈና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ናብዚ ሰዓት እዚ፣ ናብዚ ግዜ እዚ ዘብጽሐና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። እቶም ነቲ ቅድስቲ ቤተ ክርስቲያን ዝሰርዓቶ ኣብዚ ናይ ጸሎተ ሰርክ ኣገልግሎት ናይ ነፍሲ መግቢ፣ ናይ ስጋ መግቢ፣ ኣቦና ኣብዚ ርእስቲ ከም መእተዊ ዘንበብዎ መዝሙር ዳዊት 141 እዩ። እቲ 41 ብምሉእ ምስ ኣንበብዎ ሓንቲ ጥቕሲ ቁጽሪ 3 ሒዞም፣ ንሳኻ እንታይ እያ ትብል? ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ጎይታዬ፣ ንኣፈይ ቀፊር ግበረሉ። ቀፊር ማለት መሓንገጋ ማለት እዩ። እንስሳታት ማይ ምስታይ፣ ሳዕሪ ምብላዕ ዘይክልክሎም፣ ጡብ ኣዲኦም ግን ከጥብዎም ዘይክእል ዓይነት እዩ። ስለዚ እዚ ቀፊር ዝብሎ ዘሎ ኣቦና ዳዊት ጽቡቕ ነገር ንምምስጋና፣ ንምውዳስ ዘኽእል፣ ንመዝሙር ዘኽእል፣ ንኻልእ እግዚኣብሔር ዘይከብረሉ ነገር ካብ ምዝራብ ከኣ ዝዓግት ማለት እዩ። ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ ኢሉ። ኣርእስቲ ናይዚ ሎሚ ምሸት ትምህርትና ንምስማዕ እዝኒ ዘላቶ ይስማዕ እዩ። ጎይታና የሱስ ክርስቶስ ዝበሎ እዩ። ካብቲ ከበድቲ መጠንቀቕታ እዩ ኸኣ። ንምስማዕ እዝኒ ዘላቶ፣ በዛ ኣርእስቲ እዚኣ ገይሮም እዮም ክምህሩና ኣምስዮም። ብድሕሪኡ ዝጠቐስዎ ጥቕሲ ኣብ ማቴዎስ ምዕራፍ 7 ቁጽሪ 24፣ ድሕሪ ምስማዕ ዝመጽእ ስራሕ እንታይ እዩ? ንቓለይ ሰሚዑ ዝገብሮ። ኣብ ገዝኡ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ብግቡእ ክንሰምዕ፣ ሰሚዕና ኸኣ ኣብ ግብሪ ከነውዕሎ ከም ዘለና ትገልጽ ሳልሰይቲ ጥቕሲ እዩ። ነዚ ምስ ገበርና ንምንታይ ኢና ንገብሮ፣ እንታይ እዩ ረብሓና ንዝብል ኣብ ኢሳያስ 27 ቁጽሪ 6 ኣቦና ዝጠቐስዎ፣ ያዕቆብ ሱር ክሰድድ፣ ክለምዕን ክጭብጭብን ክፈርን እዩ። ስለዚ ቃል እግዚኣብሔር ብግቡእ እንተሰሚዕና፣ ኣብ ተግባር ተውዒልናዮ፣ ሽዑ እንታይ ክኸውን እዩ? ክለምዕ ኢሉ፣ ክጭብጭብ፣ ሱር ክሰድድ፣ ክፈሪ እዩ። ኣብታ ኢሳያስ ምዕራፍ 27 ቁጽሪ 11፣ ነዚ ቃል ሰሚዑ ዘይገብሮ ግን ከም ጨንፈር ክነቅጽ፣ ክድርበ፣ ናብ ሓዊ ኸኣ ክነድድ እዩ ዝብል ከቢድ ዝኾነ መጠንቀቕታ። እዚ ሰማይን ምድርን ክሓልፍ ዘይሓልፍ መለኮታዊ ቃል እዩ። ኣዚና ከነስተውዕሎ እዩ። ብድሕሪኡ ኣብ ዘዳግም ምዕራፍ 4 ካብ 1 ጀሚሮም፣ እዚ ክትገብሮ ኢለ ዝሃብኩኻ ሕገጋትን ትእዛዛትን እንድሕር ጌርካዮ፣ ኣብዚ መሬት እዚ ብበረኸት ክትነብር ኢኻ ዝብል ተስፋ እዩ። ብድሕሪኡ ኣብ ዘዳግም ምዕራፍ 6 ቁጽሪ 4 ጀሚሮም፣ ቃል እግዚኣብሔር ኣብ ቤት እግዚኣብሔር፣ ኣብ ግዜ ጸሎት፣ ኣብ ግዜ ቅዳሴ ጥራይ ዘይኮነ፣ ኩሉ ግዜ ክትኣቱ፣ ክትወፍር፣ ክትድቅስ፣ ክትትስእ፣ ኣብ ገዛኻ ምስ ደቅኻ ብእኡ ተዛረብ፣ ኣብ ልዳት ቤትካ ጸሓፎ ዝብል ብኸመይ ክንጥቀመሉ ከም ዘለና እዩ። ኣብ መወዳእታ ቀዳማይ ሳሙኤል ምዕራፍ 3 ቁጽሪ 4፣ እግዚኣብሔር ንሳሙኤል ጸውዖ፣ ሳሙኤል ከኣ እኔኹ ኣብየት ኢሉ ተንስአ ኢሉ። ኣብየት ክብሉ ዝኽእሉ፣ ከቢድ ሓላፍነት ዝተዋህቦም፣ ብዙሕ ፍልጠት ዘለዎም፣ ከቢድ መዓርግ ዘለዎም፣ ከምቲ ኣቦና ዝጠቐስዎ በዓል ካህን ኤሊ ነይሮም እዮም። ግን ዝሰምዐ፣ ነቲ ቃል ዝሰምዐ፣ እቲ መልእኽቲ ዝተዋህቦ ሳሙኤል እዩ እሞ፣ ሎሚ እውን ከም ሳሙኤል ባርያኻ ሰምዕ ኣሎ እሞ፣ ባርያኻ ትሰምዕ ኣላ እሞ፣ ባሮትካ ንሰምዕ ኣለና እሞ፣ መውቃዕትና ተፈሊጥና እዩ፣ ቁስልና ተፈሊጥና እዩ እሞ፣ ወኣምላኽ ተዛረብ ክንብሎ። ምኽንያቱ ነቲ ዘይቅላዕ ምስ ቀላዕናዮ፣ እግዚኣብሔር ከኣ ነቲ ዘይክደን ክንከድኖ ኣገዲዱና እዩ። ከምዚ ኩላህና ንሪኦ ዘለና፣ እግዚኣብሔር ነቲ ዘይቅላዕ ምስ ቀላዕናዮ፣ ነቲ ዘይክደን ክንከድኖ ኣገዲዱና። ስለዚ ከም ሳሙኤል እትሰምዕ እዝኒ ዘላቶ ትስማዕ ይበሃል ኣሎ እሞ፣ ባርያኻ ሰምዕ ኣሎ እሞ፣ ወእግዚኣብሔር ተዛረብ። ባሮትካ ንሰምዕ ኣለና እሞ፣ ወእግዚኣብሔር ተዛረብ። ባርያኻ ሰምዕ ኣለኹ እሞ፣ ወእግዚኣብሔር ተዛረብ ኢልና ንድምፂ እግዚኣብሔር ጽል ክንብል፣ ነቲ ዝሰማዕናዮ ኣብ ግብሪ ከነውዕሎ፣ ኣብ ግብሪ ነውዕሎ ኸዓ ነቲ ዝወሃበና በረኸት ተስፋ እናገበርና ኢና። እዚ እዩ ነይሩ ኣርእስትና። ኣቦና ዝመሃሩና እሞ ነቦና ኣበይ ቀሺ ተስፎም ቃለ ህይወት የስምዓልና። ነቶም ዝሰማዕና ኸዓ 30ን 60ን 100 ሰናይ ፍረ የስምዓና። ነቶም ኣብ ገዛውትኹም ኮንኩም ነቲ ቅድስት ቤተ ክርስቲያን ትህቦ ናይ ጸሎተ ሰርክ ኣገልግሎት ብኣንቃዕድዎ ብጥብኣት ትከታተሉ ዘለኹም ከኣ ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። እግዚኣብሔር ኣምላኽና ነመስግነካ ኣለና። ኣሜን። ጎይታ፣ ገበርቲ ቃል እምበር ሰማዕቲ ጥራይ ከይንኸውን ኣይትግደፈና። ኣሜን። እንደ ሓደ 30፣ 60፣ 100 ሰናይ ፍረ ክንፈሪ እግዚኣብሔር ኣምላኽና እቲ ዘዕንቅፈናን ዘሐንኩለናን ከይንፈሪ ዝዓግተና ዘበለ ኩሉ ከተጽርየና ድማ፣ እግዚኣብሔር ኣምላኽና፣ እታ ተኻል ወይኒ ንስኻ ኢኻ እሞ ንልምነካ ኣለና ከተጽርየና። ኣሜን። እግዚኣብሔር ኣምላኽና፣ ኣብ ውሽጥና ንስኻ ዘይትኸብረሉ፣ ንሕና ድማ ዘይነድሕነሉ ከይህሉ የሕሊፍካ ኣይትሃበና። ኣሜን። ኦ እግዚኣብሔር ኣምላኽና፣ እዚ ኣብ ዋና ኣብ ዓለምና ኣንጸላልዩ ዘሎ ለበዳ ሕማም ከተልዕለልና ንልምነካ። ኣሜን። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለስ። ኣሜን። ነቶም ኩሎም ዝሓመሙ ፈውሰ ምሕረትካ ኣውርደሎም። ኣሜን። ነቶም ዝዓረፉ መንግስትኻ ኣውርሶም። ኣሜን። ነቶም ሓዚኖም ዘለዉ መጸናንዒ መንፈስካ ሃቦም። እግዚኣብሔር ኣሜን። ኣምላኽና፣ ጠምዮም ጸሚኦም ዘለዉ ኢድካ ዝበረኸት ዘርግሕ። ኣሜን። ብኹሉ ዓይነት ማእሰርቲ ተኣሲሮም ዘለዉ ድማ መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ኣሜን። ዘለኣለማዊ ኣምላኽ፣ ክንገብሮ ኢልካ ዝመሃርካና ቃል ክንገብሮ እምበር ሰሚዕና ስቕ ከይንብል ከምቶም እናረኣዩ ክርእዩ እሞ እናሰምዑ ክሰምዑ እሞ ከይምለሱ እሞ ይቕረ ከይብለሎም ከይንኸውን ኣይትግደፈና። ባርያኻ፣ ባሮትካ ንሰምዕ ኣለና እሞ ኣብ ግብሪ ድማ ከነውዕሎ ንስኻ ሓግዘና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግልና፣ ካብ ኩሉ ክፉእ ኣድሕነና። መምህር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል ሰላምታ ብሕሊናኺ ድንግል ኢኺ፣ ስጋኺ ኣደ እግዚኣብሔር ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ስደት በሊ ሓጢኣትና ንሓድገልና ነፍቅሮ ክርስቶስ ኣሜን። ጎይታና መድሓኒናን ኢየሱስ ክርስቶስ ካህን ሊቀ ካህናት ወዲ ብሩኽ መስተስርያ ሓጢኣት ደምሳሲ ኣበሳ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህጻናትን ሓጢኣት ብዝገበርኩም ብፍልጠትን ብዘይፍልጠትን ብዝሓለፈ ይምሓርኩም፣ ብዝመጽእ ከይዓለኹም ብኣፈ መንፈስ ቅዱስ ኣብ ማእሰር ሓጢኣት ተፈታሕኩም። እግዚኦ መሓረና ክርስቶስ መልኣክ። እግዚኦ መሓረና፣ እግዚኦ መሓረና፣ እግዚኦ መሓረና። ብዝሓለፈ ይምሓርኩም፣ ብዝመጽእ ከይዓለኹም ብኣፈ መንፈስ ቅዱስ ኣብ ማእሰር ሓጢኣት ተፈታሕኩም። እንተ እግዝእትነ ማርያም መሓረና ክርስቶስ። ዘይትናደው፣ ዘይትናደው። ፍቕሪ ናይ እግዚኣብሔር ኣቦ፣ ጸጋ ናይ እግዚኣብሔር ወልድ፣ ሕብረት ናይ እግዚኣብሔር መንፈስ ቅዱስ ምስ ኩልኻትኩም ይኹን። ሰላም ኣሜን። ለይቲ። ኣሜን።